ኤርትራ መትከላት አህጉራዊ ሕጊ ዝመሰረቱ ሰላምን ብልጽግናን ዞባናን ምርግጋጽ ከይተሓለለት ከምትሰርሕ አረጋጊጻ ብስም ህላውን ምትእትታውን ሓይልታት ምክልኻል ኤርትራ ኣብ ክልል ትግራይ ተሳቢቡ ኣብ ልዕሊ ኤርትራ ክቐርብ ዝጸንሐን የሓሶት ጸልምታት ካብ ሓቂ ዝረሓቐ ምዃኑን ሓይልታት ምክልኻል ኤርትራ ኣብ ውሽጢ ብኣህጉራዊ ሕግታት ዝተነጸረ ዶባቱ ከም ዝርከብን ሚኒስተር ዜና ኣቶ የማነ ገረመስቀል ኣነጺሩ ሚኒስተር የማነ ኣብ ናይ ኤክስ ሕሳቡ ኣብ ዝገለጾ ኣብ ቀርኒ ኣፍሪቃ ዘቤታውን ኣብ መንጎ ሃገራትን ግርጭታት ጠጠው ንምባል ዞባና ድምፂ ጥይት ዘይስማዓሉ ንምግባሩን ሓሊንካ ምቅላስ ዝተወሃሃደ ተወፋይነት ዘድልዩ ዕማም እኳ እንተኾነ ላህመታውን ዘይብሱለን ጸብጻባትን ክስታትን ሓደ ካብ ቀንዲ መሳርሒ ግዳማዊ ምትእትታው ኮይኑ ከም ዘሎ ኣነጺሩ ሰራዊት ኤርትራ ኣብ መሬት ልኡላዊ ዶባት ሃገሮም ከም ዝርከቡ ኤርትራን ስምምዕ ሰላም ፕሪቶሪያ ናይ ምዝራግ ድሌት ከም ዘይብላ ኣብ መንጎ ዝተፈላለዩ ኣብ ውሽጢ ሕወሓት ዘለዉ ፖለቲካውያን ጉጅለታት ዘሎ ምግምማዕ ናይ ምግዳድ ሸውሃት ከም ዘይብላ ብወገን ኢትዮጵያ ብዛዕባ ኣፍ ደገ ባሕሪ ዝጋዋሕ ዘሎ ንኹናት ዝቕስቅስ መግለጺታት ጠንቂ ምትፍናን ይኸውን ከም ዘሎን ክኹነን ከም ዝግባእን ደጊሙ ኣነጺሩ ከም ዝፍለጥ ንህላወ ሰራዊት ኤርትራ ኣብ ክልል ትግራይ ኣመልኪቶም ክወሃቡ ዝጸንሑ ናይ ሓሶት መግለጺታት ሎሚ ዝጀመሩ ከም ዘይኮኑ ብዙሓት ይትንትኑ ድሕሪ ምብቃዕ ኩናት ትግራይን ብቐንዱ ድማ ንስምምዕ ሰላም ፕሪቶሪያ ተኸቲሉ ክደጋገም ዝጸንሐ ጸለመታት ሰራዊት ኤርትራ ኣብ ውሽጢ መሬት ኢትዮጵያ ኣለዉ ሰራዊት ኤርትራ ገበን አንጻር ሰብኣውነት ፈጺሙ ዝብል ይርከብዎም እዚ ብገለ ሰበስልጣን መንግስቲ ናይ መጽናዕቲ ማእከላትን ማዕከናት ዜናን ኣብ ገለገለ ድማ ብስም ኣህጉራውያን ውዳበታት ተመኻኒዩ ክቐርብ ዝጸንሐ ጸለመ ንኤርትራ ከምቲ ልሙድ ተሰካሚት ዕዳ ናይቲ ብሰንኪ ዕንደራ ፖለቲከኛታት ኢትዮጵያ ዘጋጠመ ኩሉ መዳያዊ ዕንወት ኣብ ልዕሊ ክልል ትግራይ ንምግባራ ዝዓለመ ከም ዝኾነ ብዙሓት ይትንትኑ እዚ ንነዊሕ ዝጠመተ ናይ ተጻብኦ ወፍሪ ቀንዲ መሳርሒታቱ ኣህጉራውያን ውድባትን ዓለምለኻውያን ማዕከናት ዜናን ምዃነን ይፍለጥ አዲስ ስታንዳርድ ዝተባህለ ኣህጉራዊ ማዕከን ዜና ንኣብነት ኣብ ዓመት 2024 ናትሒዙ ብጻዕቂ ምስ ህላወ ሰራዊት ምክልኻል ኤርትራ ኣብ ውሽጢ መሬት ትግራይ ጸለመን ገበንን ምግሃዝ ሰብኣዊ መሰላት ኣብ ልዕሊ ህዝቢ ኢሮብ ብሓይልታት ምክልኻል ኤርትራ ኣሳቢቡ ብዙሕ ናይ ሓሶት ዓንቀጻት ጽሒፉ እዩ ብስም ምብጻሕ ጉጅለ ተቆጻጸርቲ ኣፍሪቃዊ ሕብረት ናይቲ ኣብ ትሕቲ ዳርጋ ሙሉእ ምቁጽጻር ሰራዊት ኤርትራ ዘሎ ከባቢታት ጉለ መካዳን ዛላምበሳን ዘስፈሮ ዜናዊ ጸብጻብ ምጥቃስ ይከኣል ሙሉእ ትሕዝቶ ናይቲ ጸብጻብ ንህላወ ሰራዊት ኤርትራ ኣብ ውሽጢ መሬት ትግራይ ዝድግፍ ይኽእል ብዝተባህለ ኣህጉራዊ ተዓዘብቲ ብዓይኖም ተዓዚቦሞ ዝተባህለ ናይ ሓሶት ጭብጥታት ዝተመልአ እዩ ኣህጉራዊ መጽሔት ፎሬን ፖሊሲ ብወገኑ እዚ ናይ ምጥቋስ ንጥፈታት ዘነጸረ ትሕዝቶ ኣብ ቀረባ ግዜ ኣብ ገጻቱ ኣስፊሩ ንረኽቦ እዚ መጽሔት ቀጺሉ ዝመጽእ ኩናት ኤርትራን ኢትዮጵያን ደው ይበል ኣብ ትሕቲ ዝብል ኣርእስቲ ኣፍሪቃዊ ሕብረት ሃገራት ጋልፍን ሃገራት ምዕራብን ነዚ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ወተሃደራዊ ኩነታት ንምግታእ ቀጣዊ ምትእትታው ክገብራ ብግልፂ ዓሚሙ ኤርትራ ከም ቀንዲ ተዋሳኢት ናይቲ ኣብ ውሽጢ ኢትዮጵያ ተኸሲቱ ዘሎ ውጡር ኩነታትን ኣካሉን ንምግባሩ ብመደብ ይስራሓሉ ከም ዘሎ ገለ ተንተንቲ ይገልጹ ነዚ ጭብጢ ዘራጉድ ንኣብነት እቲ ኤርትራ ኢትዮጵያ ድኽምቲ ንምግባራ ትሰርሓላ ኢትዮጵያ ድማ ኣፍ ደገ ባሕሪ ንምርካብ ብወገና ትሰርሓላ ዝብል መልእኽቲ ዘለዎ ኣብዚ ሓፂር ግዜ ብክሪቲካል ትሬትስ ፕሮጀክት ዝተባህለ ኣሜሪካዊ ኢንስቲትዩት ዝወፀ ጸብጻብ እዩ ሓይልታት ኤርትራ ኣብ ውሽጢ ኢትዮጵያ ኣለዉ ንዝብል ክስታት ደጋጊሙ ዝነጸገ ሚኒስተር የማነ ኤርትራ ንስምምዕ ሰላም ፕሪቶሪያ ናይ ምዝራግ ድሌት ከም ዘይብላን ብተደጋጋሚ ዘነጸሮ መትከላ ምዃኑን ምስ ህላወ ሰራዊት ኤርትራ ኣብ ክልል ትግራይ ኣመልኪቱ ዝወሃብ ናይ ሓሶት መግለጺታት ተወሳኺ ግርጭታት ንምጉህሃር ጉልባብ ንምግባር ዝዓለመ ከም ዝኾነን ደጋጊሙ ኣነጺሩሎ